ፍትዋት ተኸታተልቲ ናይዛ ቻነል፣ ምዉቕ ሰላምታና ይብጻሕኩም። ሓጸርቲ ዜናታት ስፖርት ክህልውና እዮም፣ ሰናይ ምክትታል። ሊግ ስዑድያ ሓደ ካብ ዓበይቲ ሊጋት ዓለምና ክኸውን ይኽእል እዩ፣ ሮናልዶ። ኣብ ስዑድያ ብጣዕሚ ጽቡቕ ኣለኹ ዝበለ ፖርቱጋላዊ ኮኸብ ኩዕሶ እግሪ ክርስትያኖ ሮናልዶ፣ ግጥማት ሊግ ስዑድያ ሓደ ካብ ሓሙሽተ ዓበይቲ ሊግ ዓለምና ክኸውን ይኽእል እዩ ክብል፣ ኣብቲ ንናይ ሒዝናዮ ዘለና ዓመተ ግጥማት ሊግ ስዑድያ ብዛዕባ ምዕታር ዋንጫን ኣብታ ክለብ ብዛዕባ ዝጸንሓሉ ግዜን ምስግጋር ተጻወትትን ኣመልኪቱ ኣብ ዘካየዶ ቃለ መሕትት ገሊጹ። ንኣስታት 2 ዓመትን ፈረቓን ንስዑዳዊት ክለብ ኣልነስር ክጻወት ክታሙ ዘንበረ ሮናልዶ፣ ካብ ዝሓለፈ ወርሒ ጥሪ ኣትሒዙ ኣብ ሊግ ስዑዲ ዓረብ ዝጻወት ዘሎ ኮይኑ፣ ንሱ ክለባት እዚ ሊግ ዓቢ ስም ዘለዎም ተጻወትቲ ከምጽእ እንተኽኢሉ፣ ካብ ዕቤት ዝእግዶ ነገር የለን ኢሉ። ሜሲ፣ ካሪም ቤንዜማን ሉካ ሞድሪጅን ብተደጋጋሚ ኣስማቶም ምስ ሊግ ስዑዲ ዓረብ ተተሓሒዙ ካብ ዝለዓሉ ዘለዉ ተጻወትቲ ክኾኑ እንከለዉ፣ ሮናልዶ ምምጻእ ናይዞም ተጻወትቲ ሕጉስ ምዃኑ ገሊጹ። ሮናልዶ ናይ ውድድር ዘመኑ ምስ ስዑዳዊት ክለብ ኣልነስር ክውድእ እዩ ወሲኑ። ንውዕል ሮናልዶ ምስ እንርኢ፣ ክሳዕ 2025 ኣብ ስዑድያ ከም ዝጸንሕ እዩ። ምስዚ ተተሓሒዙ ዝስማዕ ካብ ዘሎ ሓበሬታታት፣ ወዲ 35 ዓመት ተዓዋቲ ዋንጫ ዓለም ሜሲ ካብ ፈረንሳዊት ክለብ ፓሪስ ሰን ጀርሜን ከም እተሰናበተ ብወግዒ ሓቢሩ። ስዑዳዊት ክለብ ኣልሂላል ንሜሲ ናይ ውዕል ሕቶ ከም ዘቕረበትሉ ዝዝከር እዩ። ሜሲ ኣብዚ እዋን እዚ ኣምባሳደር ቱሪዝም ስዑድያ ኮይኑ የገልግል ምህላዉ ይፍለጥ። ንሮናልዶ ኣብ ሪያል ማድሪድ ደቂ ጋንትኡ ዝነበሩ ካሪም ቤንዜማን ሉካ ሞድሪጅን ሳእኖም ቅድሚ ምስቃሎም ናብ ሊግ ስዑድያ ከምርሑ መደብ ከም ዘለዎም ክስማዕ እንከሎ፣ ዛጊት ኣልነስር ንካሪም ቤንዜማ ናይ 100 ሚልዮን ዩሮ ውዕል ከም ዝሃበት ዝዝከር እዩ። ዓቢ ስም ዘለዎም ዓበይቲ ተጻወትቲ ከምኡውን መንእሰያት ናብዚ ሊግ እንተ ደኣ መጺኦም ብሓጎስ ኢና ንቕበሎም፣ ምኽንያቱ ንሳቶም መጺኦም ማለት እቲ ሊግ ዓቢ ማለት ስለ ዝኾነ ይብል ሮናልዶ ኣብቲ ምስ PSL ዘካየዶ ቃለ መሕትት። ንሱ ወሲኹ፣ እዚ ሊግ ዓቢ ሊግ እዩ፣ ዝያዳ ንኽዓቢ ከኣ ብዙሕ ዕድላት ኣለዎ ኢለ ይሓስብ። ሓያል ምትህልላኽ ይረኣዮ፣ ኣዝዮም ንፉዓት ኣዕራብ ተጻወትቲ ኣለዉ። እዚ ይኹን እምበር፣ እቲ ዘሎ ትሕተ ቅርጺ ክመሓየሽ ኣለዎ። ደያኑ እውን እንተኾኑ፣ ናይ ቫር ኣገባብ ቁሩብ ቅልጥፍ ኢሉ ክተኣታቶ ኣለዎ ይብል። ብዓለም ለኻዊ ደረጃ ንሃገራዊት ጋንትኡ ብምስላፍን ብዙሕ ሸቶታት ብምምዝጋብን ክብረ ወሰን ዝሓዘ ሮናልዶ፣ ሊግ ስዑዲ ዓረብ ቁሩብ ምምሕያሽ ከም ዘድልዮ ይሕብር። ይኹን እምበር፣ ኣነ ሕጉስ እየ ዘለኹ፣ ኣብዚ ክቕጽል እየ ዝደሊ፣ ክቕጽል ከኣ እየ። ንዝመጽእ 5 ዓመታት እቶም ክማልኡ ዘለዎም ነገራት እንተ ደኣ ተማሊኦም፣ ሊግ ስዑዲ ዓረብ ሓደ ካብቲ ዓበይቲ ሓሙሽተ ሊጋት ዓለምና ክኸውን እዩ ይብል እዚ ናይ ቅድም ኣጥቃዓይ ክለባት ማንቸስተር ዩናይትድ፣ ሪያል ማድሪድን ጁቬንቱስን ነበር ክርስትያኖ ሮናልዶ። ሊግ ስዑዲ ዓረብ ካብዚ ቀረባ እዋን ኣትሒዙ ናይ ብዙሓት ኣቓልቦ ዝስሕብ ዘሎ ሊግ ክኸውን እንከሎ፣ ተወሰኽቲ ዓበይቲ ተጻወትቲ ኩዕሶ እግሪ ዓለምና ንምምጻእ ከኣ ዓቢ ጻዕርታት የካይድ ምህላዉ ይግለጽ። ጽቡቕ ናይ ምፍናው ስነ ስርዓት ዘይረኸበ ሜሲ። ብቕድሚ ትማሊ ምሸት ኣብ ስቴድዮም ፓርክ ደ ፕሪንስ ምስ ክለቡ ፓሪስ ሰን ጀርማይን ናይ መወዳእታ ግጥሙ ዘካየደ ሜሲ፣ ብደገፍቲ እታ ክለብ ኣድላይ ዘይኮነ ጸርፍን ደሃሊ ዝኾነ ድምጽታትን ተለጊስሉ። ብመሰረት ሓበሬታ ኢኪፕ፣ ፓሪስ ሰን ጀርማይን ምስ ክሌርሞንት ኣብ ዘካየደቶ ጸወታ፣ እቲ ግጥም ቅድሚ ምጅማሩ ስም ተጻወትቲ ዘላሊ ዝነበረ መራሕ መደብ፣ ስም ሜሲ ምስ ቀዳሞት 11 ተሰለፍቲ ኣብ ዝጸውዓሉ፣ ደገፍቲ እታ ክለብ ተቓውሞኦም ብደሃሊ ዋጭዋጭታ ኣስሚዖም እዮም። ኣብ መንጎ ደገፍቲ እታ ክለብን ሜስን ዘሎ ሕማቕ ዝምድና ኣብ ዝለዓለ ጥርዙ ምብጽሑ ዝፍለጥ ኮይኑ፣ ካብቶም ደገፍቲ ደሃሊ ዝኾነ ድምጽታት ክስማዕ እዚ ናይ ፈለማ እዋን ኣይኮነን። ቅድሚ ሕጂ ኣብ እተፈላለየ ጸወታታት ደገፍቲ እታ ክለብ ብተደጋጋሚ ኣብ ልዕሊኡ ክውጭጩን ደሃሊ ዝኾነ ድምጽታት ከስምዑን ምጽንሖም ብቐረባ ዝዝከር ኮይኑ፣ እዚ ናይ ቀዳም ኣብ ናይ መወዳእታ ካብታ ክለብ ዝተሰናበተሉ እዋን ዝገበርዎ ከኣ እቲ ዝኸፍአ ምንባር እዩ ዝሕበር ዘሎ። ደጋፊ ጋንታ ኣርጀንቲና ጸዲፉ ብሙማቱ ጸወታ ተቋሪጹ። ኣብ ፕሪሜራ ዲቪዥን ሊግ ኣርጀንቲና ኣብ መንጎ እታ ነቲ ሊግ ትመርሕ ዘላ ሪቨር ፕሌትን ዲቬንዛ ዋይጅስቲያን ዝካየድ ዝነበረ ግጥም ሓደ ደጋፊ ካብቲ ስቴድዮም ጸዲፉ ብሙማቱ ጸወታ ከም ዝቋረጽ ተገይሩ። እቲ ግጥም ኣብ ርእሰ ከተማ እታ ሃገር ቦይነስ ኣይረስ ዝርከብ ኣብቲ ዝዓበየ ስቴድዮም እዩ ዝካየድ ነይሩ። ብምኽንያት እቲ ፍጻመ ዳኛ ናይቲ ጸወታ ግጥም ክቋረጽ ክእዝዝ እንከሎ፣ ፖሊስን ሰራሕተኛታት ህይወት ኣድሕንን ብኡ ንብኡ ናብ ሜዳ ኣትዮም። ሰበ ስልጣን ሪቨር ፕሌት እቲ ደጋፊ ኣብ ውሽጢ እቲ ሜዳ ከም ዝሞተ ክሕብሩ እንከለዉ፣ ጠንቂ ሞቱ ንምፍላጥ ተወሳኺ መርመራታት ከም ዝካየድ ኣፍሊጦም። ክሳብ ሽዑ ከኣ እቲ ስቴድዮም ን24 ሰዓታት ብምዕጻው ኣድላዪ ዘበለ ጭብጥታት ናይ ምእካብ ስራሕ ክካየድ ምዃኑ ይሕብሩ። መግለጺ እታ ክለብ ከም ዘነጽሮ፣ እቲ ሓደጋ ምስ ኣጋጠመ ሓካይም ብኡ ንብኡ እዮም ብቕልጡፍ ኣብ ሜዳ ተረኺቦም። ፖሊስን ካልኦት ሰራሕተኛታት ህይወት ኣድሕንን ከኣ ብቕልጡፍ ከም ዘርከቡ ተዓዚብና ኢና ይብል። ሲቮሪ ኣልታ እተሰምየ ክፋል ናይቲ ስቴድዮም ካብቲ ክሕዞ ዝኽእል ዓቕሚ 90 ሚእታዊት መሊኡ ነይሩ። እቲ ደጋፊ ወዲቑ ክመውት እንከሎ፣ ካልእ ዝኾነ ካልኣይ ወይ ሳልሳይ ኣካል ኣይነበረን። እቲ ሓደጋ ኣብ እተፈጥረሉ እዋን ኣብቲ ከባቢ ባእሲ ይኹን ዕግርግር ከም ዘይነበረ ከዓ ተረጋጊጹ ኣሎ ክብል ይውስኽ እቲ መግለጺ እታ ክለብ። ስም እቲ ደጋፊ ፓውሎ ማርሴሎ ሴራኖ ከም ዝበሃል ድሒሩ ኣብ ዝወፀ ሓበሬታ እታ ክለብ ክፍለጥ ተኻኢሉ ኣሎ። ሎሚ ኣብ ዓሚቕ ሓዘን ኢና ዘለና ዝበለ መግለጺ ሓዘን ክለብ ሪቨር ፕሌት ንስድራ ቤትን ፈተውትን መዋቲ ጽንዓት ይሃብኩም ኢሉ። ቤንዜማ ድሕሪ 14 ዓመታት ምስ ማድሪድ ይፈላለ። ንሓሙሽተ እዋን ተዓዋቲ ሻምፒዮንስ ሊግ ካሪም ቤንዜማ ድሕሪ ናይ 14 ዓመታት ጻንሒት ካብ ክለቡ ሪያል ማድሪድ ክፈላለ እዩ። ወዲ 35 ዓመት ካሪም ቤንዜማ ምስ ሪያል ማድሪድ ኮይኑ ሓሙሽተ ጽዋዕ ሻምፒዮንስ ሊግን ኣርባዕተ ናይ ላሊጋ ስጳኛን ክዕወት ከም ዝኸኣለ ዝዝከር እዩ። እታ ክለብን እቲ ተጻዋታይን ምፍላዮም ዝምልከት እታ ክለብ ኣብ ዘውጻእቶ ወግዓዊ መግለጺ ቤንዜማ ዝነኣድ ስነ ምግባሩን ፕሮፌሽናል ጻዕርታቱን ሓደ ካብቲ ብቐዋምነት ነታ ክለብ ዝውክል ተጻዋታይ ክትብል ገሊጻቶ ኣላ። እዚ ፈረንሳዊ ጥቃዓይ ምስ ክለቡ ሪያል ማድሪድ ኮይኑ ኣብ 25 ዓቢ ግምትን ክብርን ዝወሃቦም ዓወታት እተጓናጸፈ ክኸውን እንከሎ፣ እዚ ኸኣ ናይታ ክለብ እቲ ዝዓበየ ክብረ ወሰን ኮይኑ ተመዝጊቡ ይርከብ። ኣብ ናይ ዝሓለፈ ዓመተ ውድድር ንክለቡ ሪያል ማድሪድ ኣብ ግጥማት ሻምፒዮንስ ሊግ 15 ሸቶታት ብምምዝጋብ እታ ሓያል ስጳኛዊት ክለቡ ዋንጫ ክትዓትር ምኽንያት ብምዃኑ ናይቲ ዓመት ተሸላሚ ባሎን ዲኦር ክኸውን ክኢሉ እዩ። ተወሳኺ ሓሙሽተ ናይ ክለባት ዋንጫ ዓለም ከምኡውን ሰለስተ ናይ ኮፓ ደል ሬይ ክብሪ ክጎናጸፍ ዝኸኣለ ተጻዋታይ ድማ እዩ። ቤንዜማ ንሎስ ብላንኮስ ኣብ 647 ግጥማት ክስለፈላ እንከሎ 353 ሸቶታት ከዓ ከመዝግብ ክኢሉ እዩ። ልዕሊ ቤንዜማ ንሪያል ማድሪድ ዝበዝሐ ሸቶታት ዘመዝገበ እንተሃልዩ ሮናልዶ ጥራይ እዩ። ናይ ዓመተ 2022-23 ውድድራት ናይ መወዳእታ ግጥሙ ክለቡ ሪያል ማድሪድ ኣንጻር ኣትለቲክ ቢልባኦ ኣብ ዘካየደቶ ኮይኑ፣ በዚ ኸኣ እታ ናይ መወዳእታ ብማልያ እታ ክለብ ዝተራእየላ ጸወታ ኮይና እያ። በቲ ዝድነቕ ናይ ኩዕሶ እግሪ ክእለቱ ካብ መንጎቶም ሰራሕቲ ታሪኽ እታ ክለብ ሓደ ኮይኑ ኣሎ ይብል መግለጺ እታ ክለብ። ቤንዜማ ካብ ማድሪድ ድሕሪ ምስንባቱ ናበይ ከም ዘብል ብወግዒ እኳ ተዘይተሓበረ፣ ኣብ ዝሓለፈ ሳምንታት ዝወጹ ሓበሬታታት ከም ዘመልክትዎ ግን ናብታ ናይ 100 ሚልዮን ዩሮ ውዕል ክትህቦ ተዳልያ ዘላ ስዑዳዊት ክለብ ከምርሕ ዝብል ግምታት ኣሎ። እቲ ዜና ከምዚ እናኾነ ኸኣ ኣሰልጣኒ ሪያል ማድሪድ ካርሎ ኣንቸሎቲ እቲ ፈረንሳዊ ጥቃዓይ ኣብታ ክለቡ ክጸንሕ ዛጊት ብተስፋ ይጽበዮ ምህላው ዝሕብር። ኣልሂላል መስርሕ ምስጋር ሜሲ ተቃላጥፍ። ስዑዳዊት ክለብ ኣልሂላል መስርሕ ምስጋር ሜሲ ብቕልጡፍ ተኻይዱ ብወግዒ ንኽግለጽ ኣበርቲዓ ትሰርሕ ምህላዋ ተገሊጹ። ሜሲ ካብ ፒኤስጂ ክፈላለ ምዃኑ ብወግዒ ካብ ዝግለጽ ንደሓር ንመጻኢ ናበየነተን ክለብ ይከብል ዛጊት ኣተሓሳሳቢ ጉዳይ ኮይኑ ዘሎ። ሜሲ ምስ ክለቡ ፒኤስጂ ሓድሽ ውዕል ክፍርም ከም ዘይኮነ ተነጊርዎ እዩ። በዚ ኸኣ ብነጻ ውክልና ይፋኖ ኣሎ ማለት እዩ። እዚ ከኣ ንባርሳ ዘሐጉስ ዜና እዩ ዝመስል። ምኽንያቱ ነቲ ናይ ቅድም ኮኸባ ንምፍራሙ ናይ መሰጋገሪ እትኸፍሎ ገንዘብ ኣየድልያን እዩ ማለት እዩ። ይኹን እምበር ባርሴሎና ነዚ ተጻዋታይ ናይ ምምላሱ መደብ ብሰበ ስልጣን ላሊጋ ስጳኛ ክጸድቀላ ትጽበያ ዘላ። እዚ ክሳዕ ዘይኮነ እዚ ኩነታት በቲ ዘለዎ እንተኸይዱ ኸኣ ክልቲኦም ወገናት ይበሳጨዉ ኣለዉ እዩ ዝበሃል ዘሎ። ንሜሲ ንምፍራም ባርሳ በይና ኣይኮነትን እትጓየ ዘላ። ኣልሂላል እውን ብወገና ነዚ ተጻዋታይ ውዕል ቀሪባ እያ። ብመሰረት ሓበሬታ ስፖርት እታ ስዑዳዊት ክለብ 6 ሰነ ውዕል ሜሲ ዋላ ቀልጢፉ ኣብ ምዕራፉ ኣይብጻሕ ብወግዒ ንምሕባር ኣብ ምድላዋት ከም ዘላ እዩ ዝግለጽ። ሜሲ ኣብ ቀረባ እዋን ናይ ቀጻሊ ህይወቱ ክሰርዕ ልዑል ድሌት ኣለዎ። ባርሴሎና ከኣ ናይ ምምላሱ መደባ እወታዊ መልሲ ላሊጋ ክትረኽበሉ ጽቡቕ ዜና ክትሰምዕ ኣብ ትጽቢት ትርከብ። ክልቲኦም ወገናት ስምምዕ ክፍጠሩ እኳ እንተደለዩ፣ ባርሳ ንሜሲ ናይ ምፍራም ተኽእሎታት እትስእነሉ ዕድላት ከም ዘሎ ግን ካብ ሕጂ ይንገር እዩ ዘሎ። ናብ ቸልሲ ዘይምስግጋረይ ንጽቡቐይ እዩ ነይሩ። ኣልቫሬዝ። ኣከፋፋሊ ክለብ ኣያክስ ሜክሲካዊ ኣልቫሬዝ ኣብ ዮሃን ክሩፍ ኣሬና ምጽንሑን ናብ ቸልሲ ዘይምስግጋሩን ንጽቡቕ ምዃኑ ተዛሪቡ። ኣከፋፋሊ ኣያክስ ኤድሰን ኣልቫሬዝ ኣብ ዝሓለፈ ክራማት ናብ ደ ብሉዝ ናይ ምስግጋር መስርሑ ኣብ ኣጋ መፈጸምታ በጺሑ ምንባሩ ብምግላጽ ኣብቲ እዋን ንእተፈጥረ ኩነታት መብርሂ ሂብሉ። ቸልሲ ነዚ ተጻዋታይ 60 ሚልዮን ዩሮ እኳ ተቐረበት፣ ኣያክስ ንምሻጡ ፈቓደኛ ክትከውን ከም ዘይከኣለት ግን ይዝከር። ኣልቫሬዝ እምበኣር ንፉትቦል ኣብ ዝሃቦ መግለጺ፣ ፈለማ ብዛዕባ ቸልሲ ብዙሕ እሓስብ ነይረ፣ ምኽንያቱ ብተደጋጋሚ ናብ ኣእምሮይ እትመላለሰኒ ክለብ እያ ነይራ። ደሓር ግና ኣድህቦይ ቀይረ እየ፣ ምኽንያቱ ኣያክስ እውን ዓባይ ክለብ እያ። ብተወሳኺ ኣብ ህይወት ኩሉ ዘጋጥም ነገራት ብምኽንያት እዩ ኢለ እየ ዝኣምን። ንኣብነት ቸልሲ ሕጂ ሒዛቶ ዘላ ኩነታት እንተሪኢኹም ምስ ብዙሕ ዓይነት ጸገማት ትገጥም ኣላ። ስለዚ ምዕንቃፍ እቲ ናይ ምስግጋር መስርሕ ንጽቡቐይ እዩ ነይሩ ክብል ተሰሚዑ ኣሎ። ክቡራት ተኸታተልትና፣ ንሎሚ ዝሓዝናዮም ሓጸርቲ ዜናታት ስፖርት ኣብዚ ፈጺምና ኣለና። ስለምክትታልኩም ኣዚና ነመስግን። ሰላም።